ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኤርትራ ቻይናውያን ሓካይም ብዓይነቱ ናይ መጀመርታ መጥባሕቲ ኣካይዶም ምህላዎም ምግላጹ፣ ብዛዕባ እቲ ኣብ 2018 ኣብ መንጎ ኤርትራን ኢትዮጵያን ዝተፈረመ ስምምዕ ዝምልከት ብወገን ሚኒስትሪ ዜና ኤርትራ ወጺኡ ዘሎ ጽሑፍን ዝርዝር እቲ ስምምዕን ዝምልከት ዘሎ ሓበሬታን፣ ጌታቸው ረዳ ብዛዕባ ኤርትራ ኣመልኪቱ ዘርጊሕዎ ዘሎ ጽሑፍ፣ ኣብ ወጻኢ ዝርከቡ ኤርትራውያን ሃገራዊ ሓይሊ ንምፍጣር ዋዕላ ምክያዶም ምግላጹን፣ መራሕቲ ሃገራት ኣፍሪቃ ኣብቲ ጽባሕ ዝጅምር ዋዕላ ንምስታፍ ናብ ሕቡራት መንግስታት ኣሜሪካ ይኣትዉ ምህላዎምን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሚኒስተር ፋይናንስ ሱዳን ጅብሪል ኢብራሂም ሎሚ ሰኑይ ኣብ ካርቱም ኣብ ዝርከብ ኣዳራሽ ምሕዝነት ኣብ ዝተኻየደ ናይ ገለ ኣውፈርቲ ሃገራት ዓረብ ቁጠባዊ ምትእኽኻብ መደረ የስምዓሉ ኣብ ዝነበረ እዋን፣ ምቁራጽ ሓይሊ ኤሌክትሪክ ብምግጣሙ ናብ ዘሕፍር ኩነታት ከም ዝተቓልዐ ተገሊጹ። ካርቱም ኣብዚ እዋን ስሩዕ ኣኼባ መበል 114 ኣኼባታት ቤት ምኽሪ ቁጠባዊ ሓድነት ዓረብ ተኣንግድ ምህላዋ እዩ ዝግለጽ። ሚኒስተር ፋይናንስ ሱዳን ጅብሪል ኢብራሂም በቲ ኣብ እዋን መደርኡ ብሃንደበት ዘጋጠመ ምቁራጽ ሓይሊ ኤሌክትሪክ ብኣጋጣሚ ዝተፈጸመ ጌጋ ኢሉ ክገልጾ እንከሎ፣ ነቶም ኣብቲ ኣዳራሽ ዝነበሩ ድማ ይቕሬታ ክሓትት እዩ ተገዲዱ። ኣብ ኤርትራ ዝርከብ ሓደ ጉጅለ ቻይናውያን ሓካይም ኣብ ኣስመራ ሆስፒታል ሓሊበት ናይ ዓንዲ ሕቖ መጥባሕቲ ይገብሩ ከም ዘለዉ ተገሊጹ። ብመሰረት ሜዲካል ዳይሬክተር ሆስፒታል ሓሊበት ሂብዎ ዘሎ መግለጺ ድማ፣ እቶም ቻይናውያን ሰብ ሞያ ጥዕና ኣብ ሃገራዊ ሪፈራል ሆስፒታላት ሓሊበትን ኦሮታን ክሰርሑ ዝጸንሑ ከም ዝኾኑን፣ እቲ ሕጂ ዝካየድ ዘሎ መጥባሕቲ ድማ ኣብ ኤርትራ ብዓይነቱ ናይ መጀመርታ ምዃኑ ገሊጹ ኣሎ። ኩሎም መጥባሕትታት ዓንዲ ሕቖ ናብ ስርዓተ ነርቭ ቀሪቦም ዝግበሩ ስለ ዝኾኑ፣ ምስኦም ዝለዓለ ተኽእሎ ሓደጋታት ሒዞም ዝመጹ ዓይነታት መጥባሕቲ ምዃኖም ብምጥቃስ፣ እዚ ዓይነት መጥባሕቲ በዞም ናይ ቻይና ክኢላታት ክግበር ጀሚሩ ምህላዉ፣ ንጸገም ዓንዲ ሕቖ ዘለዎም ዜጋታት ዕረፍቲ ከም ዝፈጥር ተገሊጹ። ድሮ ኣብ ሓሙሽተ ሕሙማት ዕዉት መጥባሕቲ ዓንዲ ሕቖ ከም ዘካየዱ ዘመልከቱ ጉጅለ ሓካይም ቻይና ብወገኖም፣ ብሕጂ እውን ካልኦት መጥባሕትታት ምግባር ክቕጽሉ ምዃኖም ገሊጾም ኣለዉ። ከም ዝፍለጥ ኣብ ኤርትራ በብእዋኑ ካብ ቻይና ከምኡ ድማ ካብ በዓል ጀርመን ዝኣመሰላ ሃገራት ኤውሮጳ ሕክምናዊ ሓገዛት ንምግባር ዝተፈላለዩ ጉጅለታት ሓካይም እዮም ዝኣትዉ። ሚኒስትሪ ዜና ኤርትራ ነቐፍቲ ኤርትራ ናይ ጸለመ ዘመተኦም ብልዑል ደረጃ የዕብዮሞ ክብል ኣብ ናይ ትዊተር ሕሳቡ ክጽሕፍ እንከሎ፣ እቲ ኣብ መንጎ ኢትዮጵያን ኤርትራን ኣብ 2018 ዝተገብረ ስምምዕ ድማ ዝሓዞ ነጥብታት ዘርጊሑ ኣሎ። የማነ ገብረመስቀል ኣብ ጽሑፉ፣ ነቐፍቲ ኤርትራ ነቲ ናይ ጸለመ ዘመተኦም የዕብዮም ኣለዉ። እዚ ዕግርግር ዝመልኦ ዘመተኦም ድማ ቀንዲ ዕላምኡ ነቲ ኣብ 2018 ኣብ መንጎ ኤርትራን ኢትዮጵያን ዝተኻየደ ቀንዲ ኣዕኑዱ ምትሕግጋዝን ምጥፋእ ድምጺ ብረትን ዝነበረ ታሪኻዊ ስምምዕ ንምጽላም እዩ ክብል ጽሒፉ ኣሎ። ንሱ ምስ ጽሑፉ ኣብ ዘሰነዮ መላግቦ ድማ ኣብ 2018 ኣብ ዕላዊ መርበብ ሓበሬታ ሚኒስትሪ ዜና ዝተዘርግሐ ግን ከኣ ሎሚ 12 ታሕሳስ 2022 ተሓዲሱ ዝብል ጽሑፍ ዘለዎ ኣብ መንጎ ኤርትራን ኢትዮጵያን ኣብ ዝተገብረ ስምምዕ ዝነበራ ቀንዲ ሓሙሽተ ነጥብታት ዝጠቐሰ ጽሑፍ ዘርጊሑ ኣሎ። ኣብቲ ኣብ ዕላዊ መርበብ ሓበሬታ ሚኒስትሪ ዜና ኤርትራ ተዘርጊሑ ዘሎ ዝተሓደሰ ንስምምዕ ክልቲኣን ሃገራት ዝገልጽ ጽሑፍ ድማ እቶም ሓሙሽተ ነጥብታት፣ ቀዳማይ፣ ኣብ መንጎ ኤርትራን ኢትዮጵያን ዘሎ ናይ ኲናት ኩነት ኣብቂዑ መወዳእታ በጺሑ ኣሎ። ሓድሽ ዘመን ሰላምን ምሕዝነትን ተኸፊቱ ኣሎ። ካልኣይ፣ ክልቲኦም መንግስታት ንኣገደስቲ ረብሓታት ህዝቦም ዘገልግልን ዘሰጉምን ቅርበት ዘለዎ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላውን ጸጥታውን ምትሕብባር ንምፍጣር ክጽዕሩ። ሳልሳይ፣ ምትእስሳር መጓዓዝያ፣ ንግድን መራኸቢታትን ክልቲኣን ሃገራት ዳግማይ ክጅመር፣ ዲፕሎማስያዊ ርክብን ንጥፈታትን ዳግማይ ክጅመር። ራብዓይ፣ ዶብ ክልቲኣን ሃገራት ንዝተዋህበ ውሳነ ተግባራዊ ክኸውን። ሓምሻይ፣ ክልቲኣን ሃገራት ብሓባር ዞባዊ ሰላም፣ ልምዓትን ምትሕብባርን ንምርግጋጽ ክጽዕራ እየን ዝብል እዩ። እዚ ይኹን እምበር፣ እዚ ውዕል ካብ ዝፍረም ኣብ ዝሓለፈ ኣርባዕተ ዓመታት፣ ኣብቶም ክልተ ዓመታት ኤርትራ እውን ንባዕላ ኣብ ጎኒ ሰራዊት ፈደራል ብምዃን ከም ዝተሳተፈትሉ ዝተኣመነትሉ ኣብ ትግራይ ኲናት ክካየድ እንከሎ፣ ብመሬት ዝግበር መጓዓዝያ፣ ንግድን መራኸቢታትን ድማ ክሳብ ሕጂ ከም ዘይጀመረ ዘሎ እዩ ዝግለጽ። እዚ ከምዚ ኢሉ እንከሎ ድማ፣ ኣብ ካልእ ዜናታት፣ ሓደ ካብ ላዕለዎት መራሕቲ ትግራይ ዝኾነ ጌታቸው ረዳ፣ ነቲ ጀነራል ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ብዛዕባ ሰራዊት ኤርትራ ዝጸሓፎ ኣሰንዩ ዘርጊሕዎ ኣብ ዘሎ ጽሑፍ፣ ኢሳያስ ኣብ ልዕሊ ህዝቢ ትግራይ ዝገብሮ ዘሎ ናይ ዓሌት ህልቂት ጎስጓስ ብምቕጻል፣ ንሱ መራሒ ከምኡ ድማ ዘይናሳሕ ምዃኑ ንዓለም የዘኻኽራ ከም ዘሎ ርዱእ እዩ። እቲ ዘሕዝን ግን ማሕበረሰብ ዓለም በቲ ተንኮል ዝተታለለ ይመስል። ንሱ ንጸቕጢ መልሲ ይህብ እዩ፣ መጻምድቱ እውን ከምኡ ብምባል ጌታቸው ረዳ ማሕበረሰብ ዓለም ጸቕጢ ክገብር ዝጽውዕ ዘመልክት ጽሑፍ እዩ ዘርጊሑ ዘሎ። ኤርትራውያን ነበርቲ ዝተፈላለያ ሃገራት ሃገራዊ ሓይሊ ንምፍጣር ዋዕላ ከም ዘካየዱ ተገሊጹ። ክፍሊ ጽምዶ ይኣክል ተባሂሉ ዝፍለጥ ዓለማዊ ምንቅስቓስ ኤርትራውያን ንኹሎም ኣብ ወጻኢ ሃገር ዝነብሩ ኤርትራውያን ፖለቲካውያን ሓይልታት፣ ሲቪካውያን ማሕበራትን ትካላት ሜድያን ብምዕዳም ሓደ ሃገራዊ ሓይሊ ንምፍጣር ዝዓለመ ናይ ክልተ መዓልታት ዋዕላ ከም ዘካየደ ተገሊጹ። ኣብቲ ብማንዛ ዝተኻየደ ዋዕላ ልዕሊ 50 ውድባት፣ ምንቅስቓሳት፣ ሲቪካዊ ማሕበራትን ልዕሊ 25 ሜድያን ዝተሳተፈ ኮይኑ፣ ኣብ ዝለዓለ ጽፍሒ ሓላፍነት መንግስቲ ኤርትራ ዝነበሩ ከም ሚኒስተር ምክልኻል ኤርትራ ነበር መስፍን መስፍን ሓጎስ፣ ኣመሓዳሪ ከተማ ደቀምሓረ ነበር መሓመድ ብርሃን ብላታ፣ ኣቦ ወንበር ምንቅስቓስ ዓደቦ ሕሩይ ተድላ ባይሩ፣ ኣብ ፈለማ 90ታት ኣብ መንግስቲ ኤርትራ ብደረጃ ሚኒስተር ዘገልገለ ኣሕመድ ኣልቀይስን ካልኦት ነዊሕ ተመክሮ ቃልሲ ዘለዎምን ሕጂ ኣብ ዝተፈላለየ ፖለቲካዊ ውዳበታት ዝነጥፉን ገዳይም ተቓለስትን ተሳቲፎም ከም ዝነበሩ ተገሊጹ። ደቡብ ሱዳን ኣብ ዴሞክራሲያዊት ሪፓብሊክ ኮንጎ ንዝንቀሳቐሱ ብመጋቢት 23 ንዝፍለጡ ዕጡቓት ንምጥቃዕ ኣስታት 750 ወተሃደራት ክትልእኽ ምዃና ኣፍሊጣ። ኣፈኛ ሰራዊት ደቡብ ሱዳን ሜጀር ጀነራል ሉል ሩዌን ኩዋንግ ኣብ ዝሃቦ መግለጺ፣ መንግስቲ እኹል ዕጥቂ ዘለዎ ኣሃዱ ናብ ኮንጎ ከዋፍር ምዃኑ ኣረጋጊጹ። እታ ሃገር ነዚ ትገልጽ ዘላ ፕሬዚደንት ኬንያ ዊልያም ሩቶ ቅድሚ እቲ ናብ ኤርትራ ምብጋሱ ምስ ፕሬዚደንት ሳልቫ ኪር ሚያርዴት ኣብ ደቡብ ሱዳን ብምርኻብ ድሕሪ ዝገበሮ ዘተ እዩ። ንባዕላ ብሕቡራት ሃገራት ኣብ ናይ ኣጽዋር እገዳ እትርከብ ደቡብ ሱዳን ኣሰር ኬንያን ኡጋንዳን ስዒባ ናብ ኮንጎ ሰራዊት ክትልእኽ ምውሳና ኣብ ዓበይቲ ቀላያት ዞባዊ ግጭት ከይጓሃሃር ተሰጊኡ ኣሎ። ኬንያ ኣስታት 900 ወተሃደራት ክትልእኽ ምዃና ክትገልጽ እንከላ፣ ኡጋንዳ ብወገና ኣስታት 1000 ኣባላት ዝሓቖፈ ሰራዊት ኣብ ዝሓለፈ ወርሒ ናብ ዴሞክራሲያዊት ሪፓብሊክ ኮንጎ ኣዋፊራ እያ። ኣብ ምብራቓዊ ኮንጎ ዞባ ኪቩ እትርከብ ከተማ ሩትሺሩ ኣብ ትሕቲ ቁጽጽር ዕጡቓት M23 ምስ ወደቐት፣ ንብረት ጽዒነን ናብቲ ዞባ ዝንቀሳቐሳ ዝነበራ ኣማኢት መካይን ኡጋንዳ ኣብ ዶብ ተዓጊተን ከም ዘለዋ ክግለጽ ጸኒሑ እዩ። ኡጋንዳ ኣብ ዞባ ኪቩ ናይ ኮንጎ ዕሙር ንግዳዊ ልውውጥ እተካይደሉ ኣብ ዶባት ክልቲኤን ሃገራት ዝርከብ ኣውራ መንገድታት ብምሉኡ ኣብ ሓደ ብምውዳቑ ንቆጠብኣ ዝፈታተን ስግኣት ስለ ዝኾነ እያ ሰራዊታ ናብቲ ዞባ ክትልእኽ ተገዲዳ ዘላ። ኬንያን ደቡብ ሱዳንን እውን ብመንገዲ ኡጋንዳ ነቲ ናይ ንግዲ መስመር ክጥቀማሉ ምጽንሐን ይፍለጥ። መራሕቲ ሃገራት ኣፍሪቃ ኣብቲ ጽባሕ ሰሉስ ሕቡራት መንግስታት ኣሜሪካ እተእንግዶ ዋዕላ ኣሜሪካን ኣፍሪቃን ንምስታፍ ናብ ዋሽንግቶን ይኣትዉ ከም ዘለዉ ተገሊጹ። ካብቶም 54 መራሕቲ ኣፍሪቃ እቶም 49 ብመሪሕነት ፕሬዚደንት ባይደን ኣብ ዝካየድ ዋዕላ ክሳተፉ ዕድመ ቀሪብሎም ዘሎ ኮይኑ፣ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ መሓመድ እውን ክሳተፍ ምዃኑ ተገሊጹ ኣሎ። እቲ ንሰለስተ መዓልታት ዝጸንሕ ዋዕላ ጽባሕ ሰሉስ 15 ታሕሳስ ክጅምር እዩ። ኣዳለውቲ ናይቲ ዋዕላ ምምሕዳር ፕሬዚደንት ኣሜሪካ ጆ ባይደን ንኣህጉር ኣፍሪቃ ንምድጋፍ ዘለዎ ተወፋይነት ንምርኣይ ዝዓለመ ምዃኑ ገሊጾም ኣለዉ። ኣብዚ ዋዕላ ክሳተፉ ዝተዓደሙ መራሕቲ 49 ሃገራት ኣፍሪቃ ብኣካል ክህልዉ ትጽቢት ይግበር። ማሊ፣ ጊኒ፣ ሱዳንን ቡርኪና ፋሶን ብሰንኪ ዕልዋ መንግስቲ ካብ ሕብረት ኣፍሪቃ ስለ ዝተኸልከላ ኣብዚ ዋዕላ ክሳተፋ ዘይተዓደማ ዘለዋ ኮይነን፣ ኤርትራ እውን ኣብዚ ዋዕላ ካብተን ዘይተዓደማ ሃገራት ምዃና ተገሊጹ ኣሎ። ከም ፕሬዚደንት ዩጋንዳ ዩዌሪ ሙሴቪኒ ዝርከብዎም ብዙሓት መራሕቲ ሃገራት ኣፍሪቃ ኣብቲ ዋዕላ ክሳተፉ ናብ ኣሜሪካ ይኸዱ እኳ እንተሃለዉ፣ ብወገን ኢትዮጵያ ግን መን ኣብቲ ዋዕላ ከም ዝሳተፍ ዛጊት ኣይተገልጸን ኣሎ። ገሊኦም ፕሬዚደንት እታ ሃገር ሳህለ ወርቅ ዘውደ ኣብቲ ዋዕላ ክትሳተፍ እያ ክብሉ እንከለዉ፣ ገሊኦም ድማ ቀዳማይ ሚኒስተር ቀንዲ ተሳታፊ ክኸውን እዩ ዝብሉ እውን ኣለዉ። እንተኾነ ኣእንገድቲ እቲ ዋዕላ ይኹን መንግስቲ ኢትዮጵያ ብስም እታ ሃገር ኣብ ዋሽንግቶን ኣብ ዝካየድ ናይ ሰለስተ መዓልታት ኣኼባ መን ክሳተፍ ምዃኑ ኣይገለጹን ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።